ኣማዕዱ። ወይዘሮ ሓዳስ ሕርቃና ምቁጽጻር ስኢና ሓፍ ኮፍ በለት። ነታ ካብ ዘይብላ ተዓሪፋ ጓል ተዓሪፋ ኣጣራቒማ መውዓሊ ውድኣመት ኢላ ዝገዝኣታ ደርሆ ምስ ሰርሓታ፣ ኣብ መሬት ዝተደፍአ ጸብሒ ሪኣ ምእማን ሰኣነት። እታ ጻሕሊ እንትርፎ ዝወሓዘ ጸብሒ ፍረ ስጋ ዝሰኣነትላ። ኣብ መደቀሲኣ ውራይ ጽሬት እናዓየየት፣ ኣብ ክሽነ ድማ እታ ናይ ወትሩ ዓሚላ ዝኾነት ሰራም ድሙ ውራያ ትገብር ነይራ። ኣብ ልዕሊ እታ ድሙ ጎረቤታ ሓዲርዋ ዘሎ ጽልኢ ደረት የብሉን። ይትረፍ እዚ ረኺባስ ብዓንተቦኡ እውን ብኣኣ ድቃስ የብላን። እታ ወላእላእ እትብል ህጣራ ድሙ ልእኽቲ ሰብ እምበር ድሙ ኮይና ኣይትስምዓን። ነቲ ዝተኻዕወ ጻሕሊ ከየልዓለት ናብቲ ገበላ ወጺኣ፣ ኣመት እታ እንስሳ ክትገብር ተቐልቀለት። እንተ ረኺባታ፣ ማዕረ ማዕሪኣ ነጢራ ከም እትምንጭታ እቲ ውዑይ ስምዒታ ነገራ። ኣንታ ፈጣሪ፣ ነዛ ድሙ እዚኣ ኣብ ኢደይ እንተ እቲኻለይ ዝገብረልካ ኣለኒ። በዛ ድሙ እዚኣስ ድቃስ ክስእን? በለት፣ ዘልዓለቶ መህረሚ ስባር ድኳ እናሰንደወት። ምዃን ናይ ዘሰፋእ ኪዳን እንድያ፣ ናይ መን ደኣ ክትወስድ? በለት። ወይዘሮ ሓዳስ ኣብ ልዕሊ ዋና ድሙ ወይዘሪት ኪዳን ዘለዋ ቅርሕንቲ ካብቲ ናይታ ድሙ ዝፍለ ኣይነበረን። ብሰንኪ እታ ድሙ ዝመጸ ንዓመታት ዝቐጸለ ባእሲ ኣለወን። እንታይ እሞ፣ ጎደሎ ኣካል ወቒዓ ከይብሉን እምበር፣ ነዚኣስ ሕዝ ኣቢልካ ምንጭት ምንጭት ተብላ። ወሰኸት። ወይዘሪት ኪዳን ብህጻና ከላ ሕማም ዓባይ ሰዓል ስለ ዘጥቅዓ፣ ኣእጋራ ብንቡር ኣይረግጹን። በረኻ ወፊራ ክትኣቱ እውን ዓቕማ ድሩት እዩ። ካብ ማህጸና ዝወጸ እትልእኾ ውላድ እውን የብላን። ጻዕዱ ድማኣ ክንዲ ኩሉ እያ ንዓኣ። ኣብ ጎረባብታ ዝረኸበቶ ቃቒራ ተምጻላ። ጎረባብታ ፍትውቲ ነበረተን። ወይዘሮ ኪዳን ከኣ ዝወሰደቶ ንብረት ስለ ዘይትመልስ፣ ብጎረባብታ ፍትውቲ ኣይኮነትን። ኣብ ገዛኣ ዝኣተወ ንብረት፣ ንብረታ ኮይኑ እዩ ዝስምዓ። ካብ ግዜ ቁልዕነታ ዘጥረየቶ ባህሪ እዩ። ጎርዞ ከላ፣ ገዳኑ ክሽውት ከሎ፣ ጠለፍ እናበለት፣ ካብ ዘይናታ ግርሁ ሰሰሪቓ፣ ካብ ስድራኣ ተሓቢኣ ክትግህጽ ስለ እትውዕል፣ በዓል ወንጭፍ ገደናኻ ሓሉ፣ ኪዳን ቅንዝፍ ከይትድረረሉ፣ ሰብ ክሕሎ ምጸታት ኣኺሉ፣ ከይትወቕዓ ተፈጥሮ በዲሉ፣ ከይትግዘም ልባ እንደቐሊሉ እንዳተባህለ ኸኣ ተደርፈላ። ክሳብ እዚ እዋን ድማ እታ ደርፊ ኣይሃሰሰትን። ኪዳን ነታ ጻዕዱ ኢላ ዝሰመየታ ድሙኣ ከም በቕሊ ዓዲ እያ ትርእያ። ኣብ ቤታ ኣልዒላትላ ኣይትፈልጥን። በዚ ምኽንያት ምሳኣ ዘጻልእ ኣይነበራን። እኳ ደኣ ከም ህጻን ሰብ ትከናኸና። እታ ድሙ ዝቐርቀረቶ ነገር ኣብ ትሕቲ ዓራት እንዳ ወይዘሪት ኪዳን እዩ ዝጸንሕ። "ድሙኺ ሕነቕያ" እናበሉ የስምዑላ። ወይዘሪት ኪዳን፣ "ዝወለደን ዘጥረየን ሓደ እዩ፣ ድሙይ ኣይሓንቕን እየ" እናኽመስመሰት ትምልሰሎም። እታ ብወሓለ ጸራባይ ዝተጸርበት ዓራት ስቕሎ ኪዳን መኽዘን መሲላ እያ ትረአ። ጻዕዱ ብደገ፣ ኪዳን ብውሽጢ ንናብረአን ገጥ የብልኦ። ወይዘሮ ሓዳስ ብኣፍ ደገ ኮይና እናቋመተት ከላ፣ ሰበይቲ ሓሙታ እናዕዘምዘመት ክትመጽእ ረኣየታ። በታ ሰንካም ድሙ ተቑረምርም ከይትህሉ ጥርጣረኣ ኣስፈረት። "ደሓን ዲኽን ደኣ ንበይንኽን ትዛረባ?" በለት፣ ንኽትኣቱ ተዓጺኑ ዝጸንሐ ገርገራ እናርሓወትላ። "ኣንትን እንታይ ክድሕን ደኣ? ሓሙትክን ዘምጽእዎ ጉዚ ስጋ፣ እታ ሰራቒት ድሙ እንዳ ኪዳን ምስዛ ሓመድ ሕውስ ሕውስ ኣቢላ፣ ዝኣኽላ ሒዛ ድማ ናብ እንዳ ሓሰር ኣትያ" በለት ሰላምታ ረሲዓ። ኣቤት! እምበኣር ንዓኽን ከኣ ኣረኻኺባትልክን እያ። እዋይ! እዋይ በዛ ድሙ እዚኣስ እንታይ ኢና ንገብሮ? ንዓኽን ከ ረኺባትክን ድያ? ብትሑት ድምጺ ሓተተታ። ናተይ እሞ ግደፍኦ፣ ሓለፋ ኣለዎ። ዘለኒ ነጊፈ ኣቃሚመ ዝሰራሕክዋ ደርሆ ክምብል ኣቢላታ ናብዛ ምድሪ ቤት። ንዓናይ እሞ፣ ንዓናይ እሞ ረኣዮ። በለታ ብኣጋናኒ ቃና። ኣንትን፣ ኣንትን ንዓኣ ዝኸውን መጻወድያ ወይ ስሚ ዶ ተሳእነ? ሓድሽ ሓሳብ ኣፍለቐት። ወይለከይ፣ ኣንትን ዘረባ ግዳ ኣምጺኽን። ከምኡ ኸኣ እባ ኣሎ እዩ። ትሰርሖ ስራሕ ከም ዘለዋ እናተረድአት ጉዕዞኣ ኣቋረጸት። ክልቲኤን ኣንስቲ ሕሞትሙት እንታይ ከም ዝገብራ ኣስፊሐን ተዛተያ። በቲ ሓሳብ ዝዓገበት ወይዘሮ ሓዳስ ቁሩብነታ ኣጻፈፈት። ካብቲ ተረፍ ስጋ እንዳ ሓሙታ ክትማቐል ንሰበይቲ ሓሙታ ተኸቲላታ ከደት። እታ ዘይተበረሃታ ኣውደ ኣመት ከም ምዕራብ ዓሪባ። ወይዘሮ ሓዳስ እትዕወተሉ ጸላም ምስ ደረሰ፣ ደቃ ኣደቓቒሳ፣ ነታ መጻወድያ ኣዋዲዳ፣ ፍረ ዓወታ ክትርኢ ኣብ ንእዲ ተኾደመት። እዛ ድሙ እዚኣ እንተ ተታሒዛ፣ ዝሓቖንናዮ ጠስሚ ኣራእስና ምተርከስና፣ ዝገዛእናዮ ስጋ እውን በስመኣም ኢልና ምበላዕናዮ። ዘረባኣ ኣንጠልጢላ ሓደገቶ። ኣብ ልዕሊ እታ ዋላ ሓደ ዘይትፈልጥ እንስሳ ክቱር ቂምታ ኣሕደረት። ምዃኑ ሓቃ ትዕለም እንድያ ዘላ። ተማሂራ እኮ እያ። ኪዳን ወፊራ ዘምጸትላ እናበልዐት ዘይምሱል መሲላ። ሓቃ ሓቃ ክትርእየኒ እያ በለት ቃናኣ ብዓውታ ኣውጺኣ። ንዝደቀሱ ደቃ ሰሚዖማ ከይኮኑ ኸኣ ተሰከፈት። ዝሰምዓ ሰብ ግን ኣይነበረን። ወይዛ ሰፍላል ኪዳን ጻዕዱ ዶ በለታ? ምዃን ንዓኣ ደኣ ጻዕዳ እያ። ንዓና ምስ ጎደሎ ከብድና ተሕድረና ኣላ። ነዛ ሰንካም ሰበይቲ እዚኣ ኸኣ ሕውስውስ መበልክዋ። እንታይ እሞ ስንክልቲ ወቒዓ ክበሃል መመክሒ ዓዲ ክኸውን? ንሱስ ኣይውዕሎን፣ ኣይውዕሎን እዩ ንሱስ። ንሱስ ኣይውዕሎን እዩ። ሽዑ እውን ብዓውታ ኣድሃየት፣ ስምዒታ ምቁጽጻር ስኢና። እታ ድራራ ክትምእርር ዝመጸት ድሙ ዝተዳለወላ መፈንጠርያ ከይፈለጠት ብደጎል ተቐልቀለት። ዓጽሚ ዝቑርጥም ከልቢ ምስ ረኣየት ግን በታ ዝመጸታ ሰላሕ ኢላ ከደት። ትኽ ኢላ ድማ ናብ ቤታ ኣትያ ኣብ ጎኒ ኪዳን ደቀሰት። እታ ክትጽበ ዝጸንሐት ሰበይቲ ዝተራሕወ ልዳት ከተማዕዱ እዋን ተፋረቓ። እታ ደሚቓ ዘምሰየት ወርሒ እናተጠውየት ምስ ከደት፣ ሰሊኹ ዝኣተወ ጩራ ብርሃን ናብቲ ዘላቶ ንእዲ ዓለበ። ትጽቢት ምስ ነውሓ ወጭኣ ተጎልቢባ ደቀሰት። እቲ ኣብቲ ደምበ እንዳ ወይዘሮ ሓዳስ ኮይኑ ዓጽሚ ክቑርጥም ዘምሰየ ከልቢ፣ ነቲ ዓጽሚ ገሃሂጹ ዝበልዖ ምስ ሰኣነ፣ ናብቲ ዝተራሕወ ማዕጾ ብጥንቃቐ ቀረበ። ደስ ዘብል ጨና ምስ ሰሓቦ፣ ብሰላሕታ ድርኩኺት ረገጸ። ዘሰክፍ ነገር ኣይረኣየን። ምድሪ ቤት ክረግጽ ከሎ ግና፣ እታ ዝተጻወደት ገመድ በብቑሩብ ኣብ ክሳዱ እናተሸምቆቐት ከደት። ስኽፍክፍ ኢልዎ ደርገፍገፍ በለ። ንየማነ ጸጋም ክሃድም እንተበለ፣ ገጥ ኣቢላ ሓዘቶ። እዚ ዘጓነፎ ከልቢ ምስታ ገመድ ምጉርምራም ቀጸለ። ሓያል ቅልስ ድሕሪ ምክያድ፣ በብቑሩብ ብሕርቃን ክነብሕ ጀመረ። ብኡ ንብኡ ንኹሎም ኣባላት ስድራ ከም ዝበራበሩ ገበሮም። በቲ ገመድ ተሓኒቑ ሓይሉ ወዲኡ ብተስፋ ምቑራጽ ዘፍ በለ። ወይዘሮ ሓዳስ ድሌታ ዝሰመረላ መሲልዋ ነታ ዝቐረበታ ድልድልቲ ሻፍሻፎ ኣልዒላ ልዳት ተጸግዐት። ነታ ገመድ ተኸቲላ ናብ ደገ ክትወጽእ ድርኩኺት ቀረበት። ነዚ ዝረኣየ ከልቢ ሓዘትኒ ብዝብል ናህሪ ነብሱ ንምክልኻል ኣስናኑ ገይጹ ተቐበላ። ንሳ እውን ብስንባደ ነቲ ዝሓዘቶ በትሪ ደርብያ ነብሳ ንምክልኻል ኣእዳዋ ነጸገት። እታ ክትከላኸለላ ዝሰደደታ ኢድ ኣብ ኣፍቲ ከልቢ ተቐርቀረት። ኣሻባ ብኣውያት ነቲ ገዛ ነቕነቐቶ። ኩሎም ደቃ ብስንባደ ኸበብዋ። ዝተንስኡ ጎረባብቲ እውን ኣይተሳእኑን። ሽዑ ንሽዑ እታ ቤት ብሰብ መልአት። እቲ ተኣምር ዝፈጸመ ከልቢ በየን ሃዲሙ ዝረኣዮ የለን። ዝተበትከት ገመድ ግና ኣብቲ ገፊሕ ማዕጾ ተንጠልጢላ ተረፈት። የማነይቲ ኢድ ወይዘሮ ሓዳስ ብደም ጨፈቐት። ወይዘሮ ኪዳን ብቕንዕና ሰንቢዳ ኣብቲ ሽግር ክትካፈል ተጸንበረት። ወይዘሮ ሓዳስ ነታ ዝተነኽሰት ኢዳ ዝጽግና ኣንስቲ ፈንጢሳ ናብቲ ብጸልማት ዘየተኣማምና ምስሊ ወይዘሪት ኪዳን ከተረጋግጽ ቀረበት። ካብ ዝገመተቶ ኣይወጸትን። ወይዘሪት ኪዳን ተጋሕቲራ ረኣየታ። ኣንታ ሓሳድ፣ እንታይ ኣምጺእኪ ናብዚ ገዛይ? ጸባ ዓጓፍ እምበኣር ሰቲኺ። ውጽለይ! ውጽለይ፣ ጸገመይ ኣኽእልኒ! በለት ዓይና ኣፍጢጣ ነታ ዝተረፈት ኢዳ እናወሳወሰት። ኣፈይ ኣፍላም ኣይኮነን። ከምቲ ናትኪ ምተጻረፍኩ ነይረ፣ ግን ደሓን፣ ንኹሉ ፈጣሪ ኣለዎ። ኣነ ብሕልናይ እምበር ብግብርኺ ከይድን እየ። ሃዲኣ መለሰት። ብልቦናዊ ኣዘራርባኣ ኸኣ ዓገበት። እቲ ዝተኣከበ ሰብ ንወይዘሮ ሓዳስ ከዓባ። ወይዘሮ ኪዳን ካብቲ ነገር ንኽትሃድም ከም ኣማጻጽኣኣ ናብ ቤታ ኣተወት። እታ ጠንቂ ኩሉ ሽግር ዝኾነት ጻዕዱ ድሙኣ ኣብታ ዓራት ስቕሎ መሰል መደቀሲኣ ኣዕሪፋ ጸንሓታ። እንተስ እቲ ኩነታት፣ እንተስ ግብርታ ድሙ ኣርሚምዋ ክሳብ ዓይና ዝጠፍእ ብሰሓቕ ተንፈኽፈኸት። ደድሕሪኣ ዝሰዓበ ወዲ ወይዘሮ ሓዳስ ገዛ ምስ ኳሕኮሐ፣ ካብቲ ንበይና ክትስሕቖ ዝጸንሐት ተኾሊፋ፣ ሰፍለል እናበለት ኣርሓወቶ። ኣብሻይ ኪዳን፣ ኣርኮል እንዴ ደልየ? በላ ርእሱ ብምድናን። ንሳ ድማ እናተሓጎሰት ብብሩህ ልቢ ዘለዎ ኣልኮል ነጊፋ ሃበቶ። ጽቡቕ ጌርካ ዝወደይ ለባም። ካብ ጽልኢ እንታይ ይርከብ? በለት ልሳና ኣለስሊሳ። እቲ ብጎረባብቲ ተላኢኹ ዝመጸ ቆልዓ ብለውጢ ወይዘሪት ኪዳን እናተገረመ መልእኽቱ ፈጺሙ ናብ ሰቡ ተጸንበረ። ወይዘሮ ሓዳስ ሕነኣ ከይፈደየት ድቃስ ወሰዳ ማለት ዘበት እዩ። ኣብ ርእሳ ናይ ሕነ ምፍዳይ ህልኽ ክመላለሳ ወዓለ። ከምታ ሰይቲ ሓሙታ ዝበለታ፣ ኣብ ጠስሚ ስምን ጭዋ ኣእትያ፣ ብጎማን ተሪር ጨርቅን ኣሲራ፣ ድሙ ኣብ ተርክቦ ቦታ ዓጸወቶ። ጻዕዱ ከም ልማዳ ኣጸናትያ ብምሽታት፣ ነታ ዝተዳለወት ጠስሚ ተሰኪማ ናብ ገዛኣ ኣተወት። ጨናታ ጠስሚ ኣብቲ ገዛ ሃገግ በለ። ወይዘሪት ኪዳን ብጨና ተመሪሓ ነታ ንምኽፋት እታ ጠስሚ ኣብ ጻዕሪ ዝተጸምደት ድሙ ረኸበታ። ኣብታ ተሰኽቲታ ዝጸንሐት ሽሮ ኣእትያ ገና ከይሰኸነት ብምውራድ እናተለብለበት ክትስልትት ጀመረት። ኣንጻርቲ ክትበልዖ ዝሃረፈቶ ግን ውሽጣ ተቋለፋ። እታ ሓዊ ክትልምን ዝመጸት ጎረቤት በቲ ዝረኣየቶ ክትኣምን ኣጸገማ። መኣዲ ተቐሪቡ፣ ወይዘሪት ኪዳን ኣብ ማእከል ምድሪ ቤት ተዘርጊሓ ከተንሳሕግ ረኣየታ። ብስንባደ ቀሪባ ድማ፣ "ኪዳን፣ ኪዳን ደሓን ዲኽን? እዋይ፣ ኣንትን፣ እዋይ ኣነ፣ እዋይ ኣነ እቲ ጉደይ!" ብምባል ዓቕሊ ጽበት ላዕሊ ታሕቲ በለት። ደሓር ግን ደረቕ ኣውያት ፈነወት። ደቓይቕ ኣብ ዘይመልእ ግዜ እታ ገዛ ሰብ መልአት። ኩሉ ድማ ዝከኣሎ ፈጸመ። ብሸበድበድ ንህይወት ዝመልስ ግና ኣይነበረን። ጽሑፍትኣ ኸይንዋ ኪዳን ዓረፈት። ኩሉ እቲ ዓዲ ተኣኪቡ ኣብ ደምበ እንዳ ኪዳን ላዕሊ ታሕቲ እናበለ በኸየላ። በኽዩ ዝመልሳ ግና ኣይተረኽበን። ኩተአን ተዓጢቐን ዝበኸያ ኣንስቲ ምስ ረኣየት፣ ኣንስቲ ዓዲ ኸይክዕባኣ ከም ሰባ ደሃይ ክትፈልጥ ተጸንበረት። መዓስ እሞ ሓሲባቶ ኪዳን ክትመውት? እቲ ወረ ኣብ እዝና ምስ በጽሐ፣ ነብሳ ግንብንብ በላ። ዝገበረቶ ድማ ትዝ በላ። ናብታ ድግዲግት ተዓጢቓ እናዘለለት፣ "ኣንቲ ኪዳን ልባ ሰለማዊ፣ ዕድመኣ ዘሕለፈቶ ከም ባሕታዊ፣ ንኽልተ ወጽዓኺ መን ይኽጸዊ? ፍረ ማህጸንኪ እኳ ዘይረኣኽየ፣ እንታይ ደኣ ኮይኑ ጸገምኪ ዘይረኣየ? ንዕናይ ዝብለኪ ገና ከይመሰየ፣ ወጽዓኺ ርእዩ ድዩ ደሃይኪ ዘየድሃየ? ዝለወስክዮ ገና ከይተላፈ፣ ዝቐረብክዮ ገና ከይተበልዐ፣ ዝተላበኽዮ ገና ከይተቐልዐ፣ ዝተቐንዘኽዮ ገና ከይተሰምዐ፣ ዝወስድ ጊዱ ዕድመ ብጭልግዐ" ዝበለት ሓንቲ ሰበይቲ መቕረቢ ወይዘሪት ኪዳን ነቲ ቀባራይ ርእሱ ከም ዘድንን ገበረቶ። ወይዘሮ ሓዳስ እውን ዜማ ናይታ ኣልቃሲት ንውሽጣ ከርግኦ ኣይከኣለን። ንሳ እውን ንብዓት ስዒርዋ ዘርባዕባዕ በለት። ከምቲ ናይታ መቕርብ ጌርኪ ኣልቅስ ኣልቅሲ መጻ። ወየ፣ ወየ፣ መዓስ እሞ ሓሲበዮ። ኮር ተገልበጥ ኮይኑ ኣባኺ ተጽሓዮ። ለካ ኣይተርፍን እዩ እዝጊ ዝሓሰቦ። የላን ኣቢለኪ ዝነበርካ ዓንተቦ። ድሕረኺ እሞ ኸመይ ኢለ ዓይነይ ከላግቦ? ንመን ከዕልሎ፣ ንመን ክላዘቦ? ምስጢር እዩ ኮይኑ ናይ ስቕታኺ ርቦ። ኣንቲ ኪዳኔ ቀታሊትክስ ባዕለየ። ይቕረ ኸይበልኩኺ ግዜ ዝመሰየ። ቂምታይ ትቐርቅሪ ሃየ ደኣ ሃየ። ቦታ ሓዝለይ እናበልኩኽየ። እናበለት ሰብ ብዘይሰምዖ ውሽጣዊ ሕሹኽታ ኣልቀሰት። ኣማውታ ወይዘሪት ኪዳን ግና ሓደ እኳ ዝገመተ ኣይነበረን። እታ ጠንቂ ኩሉ ዝኾነት ጻዕዱ ኣብ እንዳ ወይዘሪት ሓዳስ ኣትያ ዝተሰቕለ ቋንጣ ኣውሪዳ ኣብ ስራሕ ተጸምደት።